ከዕልለኩም እንደ መጽየ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ከመይ ቀኒኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትኾኑ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። እንሪኦም ቪድዮታት እቲ ቀዳማይ ኣብ ከተማ መቐለ ንኣሸንዳ ምኽንያት ብምግባር ተዓጽየን ዝቐነያ ባጃጃት ሰብ ዋና ናይተን ባጃጅ ከዓ ማለት እዩ ኖኖ ንሕና ሰሪሕና ክንበልዕ ፍቐዱልና ዝብል ሰላማዊ ሰልፊ ገይሮም ኣለዉ። ግን ብዙሓት ሰባት ሕጂ እውን ሓሳቦም ብዛዕባ እተን ባጃጅ ኣመልኪቶም ይገልጹ ኣለዉ። ንምንታይ ይፈቐድ ኣይፈቐድ ወይ ከዓ መስርሕ ክህልው ኣለዎ ገለ ዝብል ጉዳይ ኣሎ። ሎማዓንቲ ከቨር ንገብሮ ትሕዝቶ እዩ ማለት እዩ። መዓት ሰብ ባጃጅ ግን ሓዳሮም ብባጃጅ፣ መዓልታዊ ኑሮኦም ብባጃጅ፣ ገዛ ክራዮም ብባጃጅ። ክፍቲ ተገይረንስ ክስርሓ ማለት እዩ። ባጃጅ ለያዊ ኢና ተባሂልና ተዓፂና ኔና። እዚስ ፍትሑ ስታ እዩ። ቅጽል ኣቢልና ቅልል ዝበለ ዝመስል ግን ድማ ረዚን ጽምዶ ቁጽሪ ክልተ ዘይኮነስ ዓይነት ክልተ ክንብሎ ንኽእል ኢና ማለት እዩ። ክልተ ኣሕዋትና ሲ ኣብዚ ማሕበራዊ ሚድያ ብጣዕሚ ደስ ዝብል ምቅርራብን ርክብን ገይሮም እሞ ሰብ ከዓ ፈትይዎም ማለት እዩ። ድሕሪኡ እቲ ሪኣክሽኑ እንታይ ማለት ክኸውን ከም ዝኽእል እንታይ ማለት ምዃኑ ትርጉሙ ገለገለ በቲ ናይ ሎማዓንቲ ቪድዮ ኣቢልና ክንዘራረበሉ ኢና ማለት እዩ። ጥያቄ ጥይቐካ ኢለካ። ኣድጊ ዴታ ኣይጥይቐኒ። መርኣያ ሰናይ ጽምዶ ኢና ክንብሎም ንኽእል ኢና ማለት እዩ። ሰልጠነ ወይ ድማ ተፈታዊ ቶክ ሾው ንማዕበል መሊእኻ ከም ኢሳያስ ሃለቃ ኩን። ክሳብ ሕጂ እውን ተጋጊኻ ኢኻ፣ ሕጂ ግን ጽቡቕ ትቕጽል ኣለኻ፣ ኣይሒዘልካን እየ ግን ንዓ ዝብል ጻውዒት የቕርበሉ ኣሎ። ማዕበል ከ እንታይ መሊሱሉ ክንሪኦ ኢና ኣብቲ ናይ ሎማዓንቲ ጉዳይ። ከም ማዕበል ዝቃወሞ፣ ከም ማዕበል ዝጸርፎ፣ ከም ማዕበል ዝጸልኦ ሰብ ኣይነበረን። ሓቂ ድዩ? ሰልጠነ ማለት ጽቡቕ። መራሒ ናይዚ ምንቅስቃስ፣ ናይዚ ብምሉእ ምንቅስቃስ መራሒ ማለት። ደንበ ተቃወምቲ ቢዝነስ ኮይኑ፣ ንግዲ ኮይኑ ጸኒሑ ኣይፈለጥናዮን። ኣብ መወዳእታ ሜሮን ሓሳቡ ይገልጸልና ኣሎ። ሜሮን ብዛዕባ እንታይ እዩ ዝዛረብ ዘሎ? ንምንታይ ከ እዩ ከምዚ ዓይነት ሓሳብ ሒዙ መጺኡ ክንሰምዕ ኢና። እዞም ግቡዛት ጉጅለታት እዚኦም ክስዕሩኹም ከይተፍቅዱ። ኣይተ ረዳኢ ሓለፎም ኣብ ትግራይ ኮይነ ክቃለስ ኣይከኣልኩን፣ ኣብ ትግራይ ኮይንካ ምቅላስ ይኸብድ እዩ ኢሎም ሓሳቦም ገሊጾም ኣለዉ። ንምንታይ ከምዚ ኢሎም፣ ብምንታይ ምኽንያት ዝብል እውን ኣብቲ ናይ ሎማዓንቲ ኣካል ናይቲ ቪድዮ ትሕዝቶና እዩ ማለት እዩ። ኣብ ኢትዮጵያ ዘይኮነ እቲ ዝኸፍአ ጭቆና ኣብ ትግራይ ኣሎ ሕጂ። ትግራያ ብምዃነይስ መኪና ሓዲጎም እንዳለ ደይጉስሱ የለ። እሞ ዘይኸድ ዝብል ንምንታይ? ውሕዳት ከዮም ቀርዮም ዘይኸዱ። ስለዚ ካብዛ መልእኽቲ እዚኣ ልደሓር ያው ኣብ TDF ውሽጢ ናይ ራያ ሰብ ልበሃል የለይ ማለት እዩ። እቲ መጠንቀቕታ ንመንግስቲ ኤርትራን ውድብ ህወሓትን ከም ዝኾነ እዮም ዝወፁ ዘለዉ ጸብጻባት ዝሕብሩ። ስለዚ ክቡራትን ፍትዋትን እንድሕር ደኣ ነዚ ቻናል እዚ ክዓቢ ትደልይዎ ኮይንኩም እሞ ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ነዚ ቻናል ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከተባጽሑ ብኽብሪ እየ ዝዕድመኩም። ነባራት እንተኾይንኩም ሃናጺ ርእይቶ እንዳንበብኩም ክትከዱ ሕጂ እውን ምሕጽንታይ ይገልጸልኩም። ትርሓስ ኣለም፣ ሃሎ ህዋይ ብዛዕባ ትግራይካ ዘይትዛረብ እንታይ ገድሰካ ናይ ኤሪትሪያ ኤንድ ናይ ኤሪትሪያውያን ብዛዕባ ሶሎ ሚድያ እንታይ ገዲሽካ ኣደብ ግበር እንተዘየሎ ዩቱብካ ከይዕጾ ኣቑደት ከይዓጾ ሓራይ መን እያ ትርሓስ ኣለም ማለት እዩ። ዩቲዩበይ ስኡል ኣይኮነን ዝዕጾ፣ ስኡል ኣይኮንኩን ተዛሪበ ማለት እዩ። ወይ ከዓ ስኢሉ ዝዕጾ ዩቲዩብ ኣይኮነን ዘለኒ። You got the point። ተዝዕጾ እውን ካልእ ዩቲዩብ ምኽፋት ኣይተርፈንን። ከምኡ ገይሮም ሲ ክንደይ ሰባት ተጨቃጭቀ ተማጒተ ክንደይ ዝሓለፍክዎ ጉዳይ። ኤኒዌይስ ግን እቲ ትኽክለኛ ዘረባ ክነግረኪ ሶሎ ሚድያ እንድሕር ኮይኑ ከም ሶሎ ሚድያ እዩ። ሰልጠነ እንድሕር ደኣ ኮይኑ ከም ሰልጠነ እዩ። ልፍዓተይ ተኮይኑ ከም ልፍዓተይ እዩ። ደብረጽዮን ከም ደብረጽዮን፣ ኢሳያስ ከም ኢሳያስ እዩ እዛረብ ዘለኹ። ሶ እዚ ሓበሬታ እየ ዘመሓላልፍ ዘለኹ ንምባል ኢለ እየ። ካብዚ ሕልፍ ብዝበለ መልክዑ ግን ምናልባት ሕግታት እንተጥሒሰ ኣነ ባዕለይ ማለት እዩ ሕጊ እንተጥሒሰ እየ ክዕጾ ዝኽእል። ስለዚ ንስኺ ከምቲ ትብልዮ ዘለኺ ዩቲዩብ ስኢሉ ዝዕጾን ዝኽፈትን በሪ ናይ ገዛና መሲሉኪ ከይከውን ብዝብል እየ ማለት እዩ። ከምኡ ኣይኮነን ከረድአኪ ደልየ እየ። ኤኒዌይስ እዚ ምስ በልና ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ንሪኦም ብዙሓት ዕላላት ስለ ዘለዉ ናብኣቶም። ግርም። እስኪ በቲ ቀዳማይ ጉዳይ ባጃጅ ብዝምልከት ማለት እዩ ንጀምሮ እስኪ እሞ ዕላልና ወይ ከዓ ሓሳብና ክንገልጽ ማለት እየ። ዝሰማዕኹሞ ድምፂ እዚ ድምፂ ሰብ ባጃጅ መቐለ እዩ። ሃም ልፍለጥ ለሸንዳ ሓሙሽተ ሽዱሽተ መዓልቲ ተዓፅዩ ነይሩ። እወ ኢልና ተቐቢልና፣ ለህዝብና ድሕነት ስለዝኾነ ችግር የብሉን ተቐቢልና ነይርና። ኸዚ ግን ጠቕላላ ከተማ ዝበሃል ካብ ኸዚ ልያ ይተኣትዩ እዩ ተባሂሉ። ኣነ ብጣዕሚ ገሪሙኒ። ኣነ እሺ ኦረዲ ላጤ እየ፣ ምንም ነገር የብለይ፣ ምስ ቤተሰብ ስለዝነብር ምንም ማለት ይኾነ ክብል ይኽእል እየ። መዓት ሰብ ባጃጅ ግን ሓዳሮም ብባጃጅ፣ መዓልታዊ ኑሮኦም ብባጃጅ፣ ገዛ ክራዮም ብባጃጅ፣ ደቆም ለምህሩ ብባጃጅ፣ መዓልታዊ ዳቦ ዝበልዑ ደቆም ካብ ባጃጅ ሰሪሖም እዮም ልህዎም ነይሮም ደቆም። እና እዚ ኣብ ምንታይ ተሓሳቢ ተገይሩ እዩ እዚ ነገር እዚ ኮይኑ? ኣየኖ ምንም ክርደአኒ ይኽኣለ። ሓራይ፣ እዚ ማለት ባጃጅ ይተዓፀዋ እንትበሃል እንተሎ ምናልባት ግዝያዊ መፍትሒ ክኸውን ይኽእል እምበር፣ ተሽከርካሪ ኣብ ውሽጢ ዓዲ ክዕፆ ወይ ከዓ ተዓፅዩ ጠቕላላ መፍትሒ ክመፅእ ይኽእል እዩ ዝብል እሞ ከዓ ከም ትግራይ ዋላ ብስሩ ዋላ መምርሒ እውን እንተዝወርድ ኣዝዩ ቫያብል ዘይኮነ ወይ ከዓ በቃ ዘየሰማምዕ፣ ኩሉ ሰብ ዘይሰማምዓሉ ጥራሕ ዘይኮነ ግን ውፅኢታዊ ዘይኮነ መፍትሒ እዩ። ናተይ ሓሳብ እዩ እሱ። ግን ከም መፍትሒ ኣካል ሓደ ሓደ ግዜ ልምድታት፣ ፅቡቓት ልምድታት እንድሕር ደኣ ኮይኖም ካብ ካልኦት ከባቢታት ክትወስዶም ትኽእል ኢኻ። ኣነ ዝፈልጦ እንታይ ኣሎ፣ ኣብ ዝተፈላለያ ከባቢታት ናይ ኢትዮጵያ ከምዚ ዓይነት ፀገም የጋጥም ስለ ዝኾነ ባጃጃት ክፍቲ ክኾና፣ ዋላ ኢቭን ብሻራ ንባዕሉ ማለት እዩ፣ ከይዕፀዋ ክፍቲ ክኾና፣ ክፍቲ ተገይረንስ ክስርሓ ማለት እዩ። እዚ ሓደ ሕጊ ናይ ትራፊክን ትራፊክ ዝገብሮ ሕግን፣ ካልኣይ ከዓ ምቁፅፃረን ምእንታን ክምቹ ዝተፈላለዩ ናይ ማሕበራት ውዳበ ክህልወን ክኽእል ኣሎ። ማሕበራት ማለት እንታይ ማለት መሲልኩም? ዝኾነት ባጃጅ ኣብ ዝኾነ ማሕበር ትኣቱ፣ ካልኦት ተሽከርከርቲ እውን ብተመሳሳሊ ኣብ ዝኾነ ማሕበር ይኣትዋ ማለት እዩ። እዚ ማለት ንምንታይ ይጠቅም መሲልኩም? ምሸት ንፀውዓዮ፣ ቀትሪ ንፀውዓዮ፣ ለይቲ ንፀውዓዮ ብዘየገድስ ነቲ በዓል ባጃጅ ማለት እዩ፣ ለይቲ ዋላ ንፀውዓዮ ካብቲ ማሕበር ሓደ ዝኾነ ስለ ዝኾነ ኣነ ተሓታትነትን ተፀዋዕነትን መሰረት ገይረ ዝፅውዖን እቲ ማሕበር ከዓ ዝልእኾን ሓደ ባጃጅ ይህሉ ማለት እዩ። ናባይ ምሸት ፀዊዐ ምሽ ኣለኹ፣ ልክዕ ከምዚ ናይ ራይድ ሕጊ ማለት እዩ። ስለዚ እቶም ኣብ ራይድ ዝምዝገቡ ወይ ከዓ ኣብቲ ማሕበር ዝምዝገቡ ባጃጃት ሕጊ ዘለዎም፣ ስነ ስርዓት ዘለዎም ምዃኖም ኣሚኑ እቲ ማሕበር የመዝግቦም ስለ ዘሎ፣ እቲ ማሕበር ከዓ ተሓታትነትን ሓላፍነትን ስለ ዝወስድ፣ ዝኾነ ይኹን ጉድኣት እኳ ተበፂሕካሲ ተጠያቕነቱ በዚ ይቕፅል ማለት እዩ። ስለዚ ክልተ መፍትሕታት ኣምፅኤ ኣለኹ ማለት እዩ። እቲ ሓደ ኣዝዩ ንእሽተለይ መፍትሒ እዩ። ሓቂ ክንዛረብ እንድሕር ደኣ ኮይና ግን ባጃጅ ክፍቲ እዩ ክኸውን ዘለዎ። ስለዚ ከም በዓል ባጃጅ ኮይነ ኣነ እንተዝዛረብ፣ ሕጂ ኣነ በዓል ሚድያ እንድየ፣ ከም በዓል ባጃጅ ኮይነ እንተዝዛረብ፣ ሓቁ ኣሎ ዝሓወይ። ሰሪሖም ዝበልዑ ምናልባት ብክልተ ሓሙሽተ ሰለስተ ሕማቓት ተለኪሞም ኣይለክምካ ዝበሃል እዩ እምበር፣ እቶም ሰብ ባጃጅ ሰሪሖም ለፊዖም ዝበልዑ፣ ስድራ ዘመሓድሩ፣ ገዚኦም ክንደይ ማለት ማይ እንዳሰተዩ ንባዕላቶም እንተይበልዑ ባጃጅ ገዚኦም ዝሰርሑ ሰባት ኣለዉ እዮም። እዚ ከም ዘለዎ ኮይኑ ዝሰርቁ ንስርቂ ዝጥቀሙለን ድማ ኣለዉ። እዚ ከዓ ኣንታ ሓወይ ንስኻ ማለት እዩ ክትርድኦ ክትክእል ኣለካ። ስለዚ እቲ መፍትሒ እዚ በቲ ኣነ ዝበልኩ ነገር መፍትሒ ይመፅእ እዩ። ሓደ ዲጂታል መቆፃፀሪ ኣለዎን ኣብ ዝተፈላለየ ማሕበራት ተን ባጃጃት ይውደባ፣ ከምቲ ዝሪኦ ዘለኹ ኣብ ዝተፈላለዩ ከባብታት ማለት እዩ። ስለዚ እቲ ማሕበር ከዓ እንታይ ይጠቅም? ተሓታትነት፣ ምቁፅፃር፣ ቸክ ኤንድ ባላንስ፣ ኢፌክቲቭ ኮንትሮል ንክህሉ፣ ፀጥታ ምእንታን ክህሉ፣ እቲ ማሕበር ብደንቢ ዘይፈልጦም ባጃጃት ናብኡ ኣይሓውስን። ዝዓግቱ ዝብሉ ገለ ባጃጃት ገለ እንድሕር ደኣ ኣለዉ ኮይኖም ናብኡ ኣይሓውስን እዩ እቲ ማሕበር። ሓላፍነት ዝወስድ ንሱ ባዕሉ እዩ። ምናልባት ካብቲ ማሕበር ተተረኺባ እታ ታርጋ ወይ ከዓ እታ ከምኡ ዝገበረት ባጃጅ ክሳብ መወዳእታ ሓላፍነት ዝወስደሉ ጉዳይ ስለ ዝኾነ ከምዚ ኣይገብርን። በዚ ጉዳይ እዚ እንተተታሒዘን ኣብ ሴኩሪቲ ውሽጢ ስግኣት ኣይክህሉን ዝብል መፍትሒ ኣካል ጠቂመ ኣለኹ። እስከ ኣብፅሑሎም ንብዙሓት ሰባት ማለት እዩ። ምናልባት ሓቂ እንተኾይኑ እቲ ሓሳብ ወይ ከዓ ርእይቶኹም ሃቡ። ከኣልኩሞ ኩለኹም ደቂ ዓበይቲ ድምፂ ኩኑና። ብልከኣልኩሞ ኩለኹም ማለት እዩ። 16 ኸዚ ነሓሰ 16 ሰብ ላጨወት ዝተተሓዘት ባጃጅ እያ። እዞም ሰባት እዞም ዘገነኛታት ሰብ ማለት እዩ ቅድሚ ወርሒ 50,000 ቅርሺ ኣልትራ ሞባይል ጨውዮም ክኸዱ ካብ መንደርና ሒዝናዮም ኢና። ሒዝና ኣብ ኢዱ ቁፅፅር ውዒልናዮም። ኢዱ ዝተሰበረ ቆልዓ እኒና። ተረዲእካ ድዩ? ኸዚ ምንም ፍታሕ ብለይብሉ መንገዲ ብሃመይ ወፂኦም ኸዚ ተመሊሶም ላብ ጭውያ ኣትዮም እኒአው። ኸዚ ተመሊስና ብናዮም ጭውያ ባጃጅ ላው ኢና ተባሂልና ተዓፂና እኒና። እዚስ ፍትሑ ስታ እዩ። ገበነኛታት ናብ ሕጊ ነቕርብ ኣለና። መን ኸይሰደሙላ ወይ ዝሰደሙላ ኣካል ብግልፂ ይውፀልና። ናይዚ ሓውና እውን ተመሳሳሊ ፅቡቕ ዘረባ እዩ ተዛሪቡ። እንታይ ዝብል ዘረባ እዩ ተዛሪቡ? ንሕና ገበነኛታት ተሓባበርቲ ዘይኮናስ እቲ ገበን እውን ንምቅላል ሓቢርና ንሰርሕ ኣለና ኢና። ግን ከዓ እንተኾነ ነቶም ሒዝና ናብ ሕጋዊ ኣካል ዘረከብናዮ ሕጂ እውን ይሰዶም ኣሎ። እዚ ይሰዶም ኣሎ ማለት ገንዘብ ይካፈል ኣሎ ማለት እዩ ምስኦም። ስለዚ ተማቒሉ ዝሰዶም ዘሎ ኣካል እውን ክተሓዝ ክኽእል ኣለዎ። መን እዩ ነቶም ዝሓዝናዮም ዝሰዶም ዘሎ ዝብል፣ እዚ እውን ብጣዕሚ ወሳኒ እዩ። ምክንያቱ ሓደ ሰብ ኣነ ሰሪሐ ክበልዕ እንተኢለ ነቲ ዝሰርሓሉ ዘለኹ ፕላትፎርም ከበላሽዎ ስለ ዘይክእል ብኣግባቡ ናይ ምሓዝ ሓላፍነት ኣለኒ። ግን ዋላ ከምኡ ንግበር ኣነ ደኣ እምበር ካልኦት ሰባት ድማ ብፍላይ ማለት እዩ እንድሕር ደኣ ነቲ ጉዳይ ሲ ብጥብቂ ዘይከታተልዎ እንተኮይኖም ሽግር ዝፈጥሩ እንድሕር ኮይኖም እዚ እውን ብጣዕሚ ዓብዪ ሓደጋ ስለ ዝኾነ እዚ ሓውና ዝዛረቦ ዘሎ ነገር ትኽክለኛ እዩ። መን እዩ ብቐልዲ ኣምሲሉ ባጃጅ ይተኣገዳ ይብለና ኣሎ ማለት እዩ። እስኪ ንስማዕ እስኪ። ናይ ትግራይ መንገዲ ትራንስፖርት ሓላፊ ዋና ምክትል ኣዛዚ ሳጅን ፍትሐነገስት ኳዕ ኣብቶም ሰብ ባጃጅ ዓብዪ ዝኾነ ሰላማዊ ሰልፊ ተኻይዱ እኒኦ እና ኣብዚ እንታይ ዓይነት መብርሂ እኒኤካ? ብሓፂሩ ትርኢ እንተለና ባጃጅ ሎሚ እዮም ንሃንዲ መሳለጢ ገይሮማ እምበር ሓደ ሓደ ሰባት ቀደም ናይ ስራሕ መሳለጢት እያ ነይራ። ባጃጅ ሓሚምካ ባጃጅ ኢኻ ትፅውዕ፣ ጠሚኻ ባጃጅ ኢኻ ትፅውዕ፣ ጠኒስካ ባጃጅ ኢኻ ትፅውዕ፣ ሰኺርካ ባጃጅ ኢኻ ትፅውዕ። ብሓፂሩ ባጃጅ ትሪኣ ተለኹ ንእሽተን ኣምቡላንስ እያ። ስለዚ ከዚ ኣብቲ ይተኣገዳ ዝብል ሓሳብ እዩ እኒኦ እሞ ተላዒሉ እኒኦ። ኣብቲ ምእጋድ ዝምልከት እንታይ ዓይነት ሓሳብ እኒኦ? ሃም ናይ ሓሳብ ሃም ሓደ ሓላፊ ካብ ምእጋድ ግን ኣርባዕቲኡ ማዕፆ ይነቐል እሞ ስርሐን ይቐፅላ ዝብል እኒአኒ። ኤግዛክትሊ፣ ኣርባዕቲኡ ሓፅን ይንቀል እሞ ስርሐን ይቐፅላ ማለት ክልቲኡ ይንቀል ማለት እዩ። ዋላ ጥርሕን ከምዚ እንታይ ዝበሃል ተገይሩ ማለት እዩ፣ ኣብ ላዕሊ ጥራሕ ናይ ፀሓይ እንታይ ዝበሃል መከላኸሊ ተገይሩ ከምዚ ናይ ዘንጉሽን ናይ ቀደም ዝነበራ ወይ ከዓ ከምዘን ናይ ድሬዳዋን ከባቢኡን ዘለዋ ተሽከርከርቲ ይኸዳ። እንድሕር ደኣ ተመሓይሹ እቲ ሕጊ፣ ሕጋዊ ኣሰራርሓ እንዳሰዓበ ተኸይዱ ዳሕራይ ሕጊ እዩ ዝፈትሖ ማለት እዩ፣ ከከም ፀባዩ እንዳተራእየ። ተዘይኮይኑ ግን ሰሪሑ ክበልዕን ዝኽእል እዚ መፍትሒ ክኸውን ኣይክእልን። መፍትሒኡ እዚ እዩ፣ እቲ ሕጂ ንዛረበሉ ዘለና ጉዳይ እዩ። ማሕበራት ተተጠሚረን ብዲጂታል ኮንትሮል ተለወን ኣብቶም ማሕበራት ነንባዕላቶም ተተቆፃፂሮም እዩ ፅቡቕ ዝመፅእ ማለት እዩ። እስኪ እዞም ኣሕዋትና ሲ መርኣያ ሰናይ ፅምዶ ኢና ክንብሎም ንኽእል ኢና ማለት እዩ። እዚ ማለት ክልተ ሰባት ተራኺቦም ሓድሽ ነገር የለን ኢሎም ክዛረቡ ዝኽእሉ ኣለዉ እንድዮም፣ ግን ብዙሓት ኣሽሓት ወለድና ይቅርታ ኣለና፣ ናይ ይቅርታ ልቢ ኣለና፣ ብጣዕሚ ጥዑያት ኢና፣ ከማና ፍቕሪ ዝኽእላ የለን። ንሕና እኮ ንፍቕሪ ክንደይ ዓመት ዘመርና ሰባት ኢና። ፍቕሪ ንሕና ኢና፣ ርግቢት ኖህ ኣባና እያ፣ ብስራት ሰላም ሒዛ መፅያ ገለገለ ኢሎም ክዛረቡ ዝኽእሉ ሰባት ተቐራሪቦም ክዛረቡ ኣይንሪኦም ኢና። እዚ መንእሰይ ወለዶ ግን ምናልባት ኣነ ብናተይ ሓሳብ እቲ መንእሰይ ወለዶ እዚ ኣዝዩ ብጣዕሚ ዝሰልጠነን ብሉፅ ኣተሓሳስባ ዝወነነን እንድዩ። ሓቂ ንምዝራብ ማለተይሲ ካብዚ ንላዕልስ ብጣዕሚ ብጣዕሚ ኢምፖርታንት ዝበሃል ነገር ገና ክሰርሕ ትፅቢት ንገብረሉ መንእሰይ እዩ። ሶ እቲ መንእሰይ ወለዶ እዚ ብከምዚ ዓይነት ጉዳይ ነቲ ዘረባ እዚ ጀሚርዎ ኣሎ። ብሰላማዊ መንገዲ ነንባዕሉ ሓወይ ሓወይ ብምብሃል። ሕጂ ዋላ ኣይንፅመድና እንተበልኩም መራሕቲ እንታይ ክተምፅኡ ኢኹም? Wagwan family, man. Yeah, you know, man. Here is with me, with my brother. ከይሓሸኻ። ከይሓሸኻ፣ ሓንቲ ሕቶ ሓተካ። ሓምሸይ ዝሕቶ ድዩ? በስመ ኣብ፣ ኣነ እኮ ኣይክእላን እየ፣ በናትካ እስኪ እቲኣ ኦሪጂናል። እሺ። ረኢደ ሚሊ፣ ከይሓሸኻ ዝኾነ ሕቶ ዶ ክሓተካ? ሓሻይ ሳይብ ነታ ወዲ? በስመ ኣብ። ዋ፣ ኣነ ጥያቄ ዶ ክጥይቐካ ኢለካ? ኣድጊ ዲኻ ኣይትጥይቐኒ? ሕቶ ዶ ክሓተካ፣ ጥያቐ ዶ ክጥይቐካ እንተኢልዎስ፣ በቃ ኣድጊ ድየ ንዓይ ትጥይቐኒ ኢልዎ። ምጥያቕ ማለት ምፅዓን ማለት እዩ፣ ጠይቂ ማለት እዩ። ስለዚ ጠይቕዎ ማለትስ ፅዒንዎ ጠይቂ ገይሩሉ ማለት ድዩ እኒሄ? በቃ ኣይተረዳድኡን። እስኪ ይኹን፣ ይኹን። Yo! Wagwan family, wagwan family, man, yeah. ንቐደም በሉ፣ ንቐደም በሉ እንዳበለኩም እዩ። ኣማን ኣብዚ ቅድሜና ችፕስ ገለ መለ ገለ እንዳበላዕኻ፣ እንዳበላዕና እዩ ዘሎ። ኣብኡ እስከ ጥዕሞ እስከ ያ። ያ ማን ያ፣ ምስ ሚካ ዓርከይ ተራኺብና ኣለና፣ my brother። ክንጋነ ኢና እንዳበለና ኣልጋ ተጋኒና። My brother ያ፣ ያ ማን። ፅቡቕ እዩ፣ ብጣዕሚ እዩ ደስ ኢሉኒ። ካልኦትኩም እውን ከምኡ ይልመድኩም እየ ዝብለኩም ብሓሳብ ማለት እዩ። እስኪ ናብ ናይ ሰልጠነን ማዕበልን ኢሳያስ ሃለቃን ንቐፅል ማለት እዩ። ከም ማዕበል ዝቃወሞ፣ ከም ማዕበል ዝፀርፎ፣ ከም ማዕበል ዝፀልኦ ሰብ ኣይነበረን። ሓቂ ድዩ? ሓደ ስጋዕ ፐርሰናል እውን ብዛዕባ ስድራ ቤታተይ ብዙሕ ረሳሕ ቃላት ዘውፅእ ዝነበረ ሰብ እዩ። እንተኾነ ግን ኣብዛ ሕጂ እዋን ኣንፃር ኢሳያስ ስጋዕ ዘሎ ንዓይ ከም ፀላኢ ክርእዮ ይደሊ። ብሕማቕ ክምልሰሉ ኣይደልን። ምናልባት ኣብቲ ቃልሲ ፃኢና ክኸውን እንድሕር ደኣ ኮይኑ፣ ይቕሬታ ከምታ ይቕሬታ ክሓታ ኣለዎ ኢሳያስ ንብሎ ዘለና፣ ይቕሬታ ነቲ ዝኸዶ ዝነበረ ከይድታት ይቕሬታ ክሓቶ ኣለዎ። ነቲ ዝብሎ ዝነበረ ኣብ ልዕሊ ስድራ ቤታትናን ካልእ ማልእን ብሕጊ ንሓቶ፣ which is ኩሉ ዝገብሮም ዝነበረ ገበናት፣ ጌጋታት፣ እዚታት ኩሉ ብውሕዱ ብውሕዱ መጀመርያ ይቕሬታ ክሓተሉ እዩ ዝግባእ ማለት እዩ። ሰልጠነ ማለት መራሒ ናይዚ ምንቅስቃስ፣ ናይዚ ብምሉእ ምንቅስቃስ መራሒ ማለት። እቲ ሚድያ ንሱ እዩ ዝቆፃፀሮ፣ እሱ እዩ ከዓ መራሒ ማለት። ሰልጠነ ዝበሎ ኩሉ ግዜ ይኸውን። ሰልጠነ እንድሕር ነፂልካ፣ ተነፂልካ ጠፊእካ ኣለኻ ማለት። ከምዚ ናይ ኣያ ድራር ሽዑ ሻንፎትካ ባይታ በፅሕ፣ ሽዑ ኣኺልካ ማለት። ከረኻኽበልኩም እዩ ኢልናዮም እኮ፣ ኣይሰምዑናን እዮም። ንዓና ጸጊሞም ነይሮም። እዞም ዶ፣ እዞም ከምዚ ዶ ከረኻኽበልኩም ኢና። ሕጂ ኣበይ ከተርክብዎ ትኽእሉ? ንሰልጠነ ከርክቦ ዝኽእል ዓቕሚ ዘለዎ ሰብ የለን። ዓቕሚ ዘለዎ ሰብ የለን። ኣውሕድ ኣቢለ ዶ ክዕቅን? 75 80 ሚእታዊት ደንበ ተቃወምቲ ቢዝነስ ኮይኑ፣ ንግዲ ኮይኑ ጸኒሑ ኣይፈለጥናዮን። ሕጂ ግን ፈሊጥናዮ፣ ንግዲ እዩ በቃ። ካልኣይ እንታይ ሽሙ ይመስል ትርእዩ ዘለኹም፣ ትዕዘቡ ዘለኹም፣ እዚ ህዝቢ ሎቕማጽ እዩ ዝፈቱ። እዚ ህዝቢ ዝወቕዖ እዩ ዝፈቱ። ስለዚ ንውቃዓዮ። እዚ ህዝቢ ሎቕማጽ እዩ ዝፈቱ። ንሎቕምጾ ዝብሉ ዘለዉ ከይመስሉ ዶ? መስል ከምኡ እውን ክቡራት ኣሕዋት ይመስል። መስሉ። ተደንዲኑ እቲ ህዝቢ። ወዚ ህዝቢ እዚ ሓቀኛ ኣይፈቱን። እዚ ህዝቢ እዚ ከም በዓል ድራር ቅኑዕ ኣይፈቱን እዩ። እወ ከም በዓል ድራር ኣይፈቱን። ንበዓል ድራር ከማን እኮ እዚ ህዝቢ፣ እወ ጠረው እኮ እዩ ዝብሎም እዚ ህዝቢ። እወ። ጠረው እኮ እዩ ዝብሎም ንበዓል ኣያ ድራር። እወ እሞ ከም በዓል ናይ ኣያ ድራር ኣየድልየናን። እንታይ ደኣ? ህዝብና ሎቕማጽ እዩ ዝፈቱ። ስለዚ ንስረቆ። ከምኡ ዶ ይመስል ሓቂ? ይመስል፣ ይመስል፣ ይመስል። ይመስል። እዛ ይመስለኒ ከዓ ጽብቕቲ እያ፣ ተጠቐሙላ። ኣይተኽስስን። ኣነ ኣድኒቐያ ኣለኹ። ድሕሪ ሕጂ ማለት እዩ ይመስል፣ ይመስል ወይ ይመስል፣ ኣይተኽስስን እያ ወይ ይመስል እናበልካ። መስለኒ፣ ዘእምረይሲ ከምኡ ዝብል ዘሎ ይመስል። ኣብ ደንበ ተቃውሞ ድማ ልክዕ ከምኡ ብኣምልኾ ውልቀ ሰባት ዝኸዱ ህፃውንቲ ቆልዑ ናይ ኣተሓሳስባ ንማንም ሰብ ከይዶም እንዳጥቕዑ እንዳፀረፉ ዲሞክራሲ ደሊና ዝብሉ ዲሞክራሲ ግን ካብኦም ዝረሓቐት፣ ፍትሒ ደሊና ዝብሉ ፍትሒ ግን ካብኦም ዝረሓቐት ጉቡዛት መዓት እዮም ዘለዉ። ስለዚ እዞም ጉቡዛት ጉጅለታት እዚኦም ክስዕሩኹም ከይተፍቅዱ። ምኽንያቱ ሓንቲ ዓቕሞም ምፅራፍ እዩ። ተገቲርና ኣብ ማሕበራዊ ሚድያ ክማጎተና ዝደሊ ኢልና ኣዋጅ ክንገብር ከለና ነዛ ቪድዮ ከፊቶም እኳ ገጾም ቀሊዖም ክዛረቡ ዘይክእሉ ሕቡኣን ኩሉ ግዜ ይጸርፉና። ንምንታይ? ምኽንያቱ ዓቕሚ የብሎምን ክምጉቱ። ስለዚ እንታይ ኢና ንብል ዘለና? እታ ቅንዕቲ መንገዲ ዋላ በይንኻ ኩን፣ ዋላ ወላ ሓደ ሰብ ኣይኺዳ፣ በይንኻ ግን ክትከዳ ኣለካ። ትብዓት ክህልወካ ኣለዎ። ብዙሓት ንየማን ስለ ዝኸዱ ንየማን ትኸይድ፣ ብዙሓት ንጸጋም ስለ ዝኸዱ ንጸጋም ትኸይድ ማለት ኣይኮነን። እዛ ናትና መንገዲ ኸዓ ብዙሓት ሰባት ነብስኻ ወኪልካ ተዛረብ ትብሉ ኢኹም። ንዓይ ዝመስሉ ድምፂ ዘየስምዑ ኣብዚ መፂኦም ዘይዛረቡ ንዓይ ግን ኣጆኻ ዝብሉ ንመዓት ብፆት ኣለዉ። ስለዚ ኣነ ንዖም ወኪለ እዛረብ ኣለኹ። ንሕና እዞም ከምዚኣ መንገዲ ንሕዝ ዜጋታት፣ እዞም ደቂ ኤርትራ፣ እታ ቅንዕቲ መንገዲ ንሳ እያ። እታ ቅንዕቲ መንገዲ ንሳ እያ። ሓቂ ኢና ክንሕዝ ዘለና ትብል እንዲ ሓቂ ናይ ሜሮን ጽቡቕ እዩ። እሺ፣ ናብ ኣይተረድኣ ሓለፎምን ናብ ቴዲ ፕሬስን ንኸድ ዘለና ማለት እዩ። ቴዲ ፕሬስ። As a matter of fact፣ ትግራይ ክልል ኢትዮጵያ ክልል እያ። እዚ ብምኽሓድ ዝጅምር እንተልዩ ኮይኑ ካብ ፕሬሚስስ ጀሚሩ ራን እዩ፣ ልክዕ ኣይኮነን። ትግራይ ኣካል ኢትዮጵያ እያ፣ ሓደ። ካልኣይ፣ ኣብ ትግራይ ዘሎ ግዝያዊ ምምሕዳር ካብ ኣዲስ ኣበባ ዝተመደበ እዩ። በቃ እዚኣሲ ከም ከይተሸፋፈነት ብጻዕዳ ምፍላጣ ከድሊ እዩ። ብፍላይ ንተጋሩ፣ ብፍላይ ከምዚ ዝበለ መረዳእታ ዘይብልኩም ካብ ትግራይ ወፃኢ ዘለኹም ተጋሩ፣ እዚ ሓቂ እዚ ከይተቐበለ እንተኾይኑ እቲ ዘረባ ሓደ ነገር እዩ። እቲ ክትማረፆ ዘለካ ዓንተወ ዝበልካ መፍትሕታቱ ብቃልሲ ክትፈትሖም ዘለውካ ነገራት ምቅላስ እዩ። ዲሞክራሲ የለን እንተኢልካ እሞ ምቅላስ ኣቋሪፅካ ዲኻ ደው ትብል ማለት እዩ? ኣብ ኢትዮጵያ ዘይኮነሲ እቲ ዝኸፍአ ጭቆና ኣብ ትግራይ ኣሎ። ሕዚ እቲ ዝኸፍአ ጭቆና ኣብ ትግራይ ኣሎ። ኣብ ትግራይ ኮይንካ ምቅላስ ትማሊ ብዝኸኣልዎ ኣስተዋፅኦ እናገበሩ፣ እናተቃለሱ፣ እናወደቁ፣ እናተስኡ ዝነበሩ ሰባት ዝመፃእናሉ መንገዲ ይገምገም፣ ጌጋታት ተፈፂሞም እዮም ይረኣዩ ስለ ዝበሉ ትግራይ ብማዕዶ ኮይኖም ክርእይዋ ዝተፈረደሎም ትግራይ እናሃለወት ማለት እዩ። ስለዚ ናይ ምድንጋር ስልቲ እዩ ዝመስለኒ። ኸዚ ኸ ተረዲእኩም ዶ? እንታይ ኢላበልኩኩም ከም ነበርኩ ኸዚ ኸ ተረዲእኩም ዶ? ተበሪሂኩም ዶ? እዞም ሰባት እዚኣቶም ንጉጅለኣዊ ጥቕሚ እምበር ንህዝቢ ትግራይ ዝጠቅም መንገዲ ኣይከዱን ዘለዉ ኢለ ደጋጊመ ነጊረኩም ነይረ። ንበይኖም ጥቕሚ፣ ንስልጣን ጥራሕ እምበር TDF ዝተበተነ ይበተን፣ ተኣትይዎም ንሳቶም ምንም ኣይመስሎም። ህዝቢ ትግራይ ዝተበተነ ይበተን፣ መሬት ትግራይ ይቆርመም ይሸርመም ይጥፋእ፣ ኣጀንድኦም ኣይኮነ እዩ እሱ። ኸዚ ቃል ብቃል ምንጋር ጀሚሮም እኒኦ። ስምዕዎ እንታይ ሃምሉ ኣሎ ኸዚ፣ ድንኩል ምስ ኮነሬል ካሳ ጣሰው ዝተነጋገርዎ ማለት እዩ። ናኮር ሓላፊ ካሳ። ወዲ ራያ ብምዃነይስ መኪና ሓዲጎም እንዳለ ደይጉስሶ የለ። እሞ ዘይኸድ ስቕ ዝብል ንምንታይ? ውሕዳት እኮ እዮም ቀርዮም ዘይኸዱ። ተዓዘሪዋ ኣለዋ። እታ እዚኦም ከ እንታይ? ኣብዚ ኮይኖም ዘይኸዱ። ስረ ሽግሮምና ዘኒኦ እኮ ኣብዚ ከፊሎም እኮ እዮም። ዘለዎም ፀራሪጎም ሒዞም እንተዝኸዱ። ንሱ እኮ እዩ ቀሪ፣ ካልእ እኮ የለን። ናትና ምኾነ ካልኦት እውን ተልዮም እንተዝኸዱ። ስለዚ ካብዛ መልእኽቲ እዚኣ ልደሓር ያው ኣብ TDF ውሽጢ ናይ ራያ ሰብ ዝበሃል የለይ ማለት እዩ። ብፕሬዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ዝተመደቡ ኣመሓደርቲ ስርሖም ጀሚሮም። ዋና ኣመሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረመድህን፣ ምክትል ኣመሓዳሪ ሓላፊ ሰላምን ጸጥታን ዞባ ደቡብ ትግራይ ተጋዳላይ ንጉስ ኣበጀ ብዕሊ ስራሕ ከም ዝጀመሩ ተፈሊጡ። ክንመጽእ ኢና ይብሉ ኣለዉ። ንሕና እውን ድልዋት ኮይንና ክንጽበዮም ኢና ክብል ምክትል ኢታማጆር ሹም ጀነራል ኣበባው ታደሰ ገሊጹ። እቲ ጀነራል ንጸላእቲ ውሽጣውን ግዳማውን ሓይልታት ኢሉ ይጽውዖም እኳ እንተነበረ፣ ብስሞም ግን ኣይጠቐሶምን ዘሎ። ጀነራል ኣበባው ታደሰ ሽሞም ዋላ እኳ እንተዘይጠቐሰ፣ እቲ መጠንቀቕታ ንመንግስቲ ኤርትራን ውድብ ህወሓትን ከም ዝኾነ እዮም ዝወጹ ዘለዉ ጸብጻባት ዝሕብሩ። እቲ ጀነራል ነዚ መግለጺ ዝሃበ ኣብ ራብዓይ ዓመት ዝኽሪ ምዕራባዊ ኮማንድ ቴድሮስ ንምስታፍ ናብ ዞባ ወለጋ ከተማ ሽምባ ኣብ ዝኸደሉ እዋን እዩ። ጀነራል ኣበባው ኣብ ዘስምዖ መደረ፣ ናይ ደገ ጸላእትናን ናይ ውሽጢ ጸላእትናን ተኣኪቦም ክንመጽእ ኢና እናበሉ ክምክሑ ንሰምዕ ኣለና። ንሕና ሓይልታት ምክልኻል ኢትዮጵያ ድማ ምስ ህዝብና ክመጹ እዮም ኢልና ስለ ንኣምን፣ ድልዋት ኮይንና ክንጽበዮም ኢና። ብድሕሪኡ ከምቲ ናይ ትማሊ እቲ ልሙድ ዋጋ ከፊልና ንኢትዮጵያ ካብቲ ዝሓሰብዎ መዓት ክነድሕና ኢና ክብል ሓቢሩ ኣሎ። ካብዚ ብተወሳኺ ብሕጋዊ መንገዲ ዝተመረጸ መንግስቲ ብሓይሊ ንምውዳቕ ዝግበር ዝኾነ ይኹን ፈተነ ሰራዊትና እናሃለወ ኣይዕወትን ክብል እዩ ገሊጹ። ብኻልእ ዜና፣ መንግስቲ ፌደራልን ኣብታ ሃገር ዝዋግኡ ዘለዉ ሓይልታትን ናብ ድርድር ክኣትዉ ዘኽእሎም ሓድሽ ምንቅስቓስ። ስለዚ እቲ ጉዳይ ከምዚ እዩ ማለት እዩ። ክልተ ጫፋት እዩ ዘሎ። ሓደ ሰብ ተሽከርከርቲ ፍትሑልና ተሽከርካሪና ይብሉ፣ ካልኦት ከዓ ተዳሊና ኢና ዋላ ተመፁ ፀገም የብልናን ኢሎም ዝፍክሩ፣ መበል ሳልሳይ ከዓ ኖኖ ናብ ደለይቲ ፍትሒ ንዑ ዝብሉ፣ መበል ራብዓይ ናይ መንእሰያት ጉዳይ እዩ። ጥቕልል ኣቢልና እንትንሪኦ ንሰላም ንፍቕርን ክንሰርሕ ኣለና፣ ነንባዕልትና እቲ ሓደ ሓዉ ነቲ ሓደ ሓዉ ክከናኸኖ ክኽእል ኣለዎ ዝብል ሓሳብ ሒዙ ዝተበገሰ ቪድዮ እዩ ናይ ሎማዓንቲ። ነዚ እዩ ዝመስል። ክሳብ መወዳእታ ርኢኹሞ ሓሳብኩም ከዓ ገሊፅኩም ወይ ከዓ ኮሜንት ጌርኩም ከም ትኸዱ ርግፀኛ እየ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።